ሰላም ከመይ ቀኒኩም ዝኸበርኩም ተኸታተልትና ንሎሚ ብተስፉ ሃይለ ማርያም ዝተዳለወ ገንዘብ ዝብል ጽሑፍ ሒዝናልኩም መጺና ኣለና ንሳና ክጸንሑ ብኽብሪ ንዕድም ቅድሚኡ ግን ነዛ ቻነል ሓደሽቲ ምስ ትኾኑ መደባትና ንምክትታል ሰብስክራይብ ግበሩ ሰናይ ምክትታል ፒቲ ፓርኖም እቲ ዝበለጸ ኣገልጋሊ ግን ከዓ ዝኸፍአ ጎይታ ክብል ይገልጾ መጽሓፍ ቅዱስ ብወገኑ ሱር ኩሉ ክፍኣት ይብሎ እዚ ንገንዘብ ዝተዋህበ ምሳሌታት እዩ ኣብ መዓልታዊ ናብራናን ህይወትናን ገንዘብ ክንምእርር ግድን እዩ እሞ ኸደኣ ድልያ ገንዘብ ጉዕዞና ዋንነት ሱር ኩሉ ክፍኣት ማለት እዩ ኣብዛ ንነብረላ ምድሪ ሕጉስን ጥጡሕን ህይወት ብመንገዲ ገንዘብ ኢና ንደልዮም ምናልባት ግን ገንዘብ ካብቲ ክህበና ዝኽእል ሓጎስን ሩፍታን ዝዓበየ ስቃይን ዘይርጉእ ህይወትን ክብጥወልና ይኽእል እዩ ገንዘብ ካብ ዝፍጠር ክሳብ ሕጂ መዐየሪ ነገራት ጥራይ ዘይኮነ መምዘኒ ደቂ ሰባት እውን ክኸውን ንዕዘቦ ኣለና ዊኪፔድያ ንገንዘብ ዝኾነ ኣቕሓ ወይ ክረጋገጽ ዝኽእል መዝገብ እሞ ከዓ ከም ክፍሊት ነገራትን ኣገልግሎታትን መኽፈል ረቕሓን ግብርን እዩ እቲ ቀንዲ ዕማማት ገንዘብ ከም ናይ መለዋወጢ ዕያር ምዕቆር ክብርታትን መፈጸሚ ክፊለታትን ካልእን እዩ ድማ ይብል እንተኾነ ሎሚ ትርጉም ገንዘብ ካብ ዝልዒሉ ዝተጠቕሰ ዛይዱ ኢና ንረኽቦ ገንዘብ ድሌታትካ ወይ ጠለባትካ ንምፍጻም ዘገልግል መሳርሒ ምዃኑ ተሪፉ ንሱ ንባዕሉ ድሌት ንሕና ድማ ናቱ መሳርሒ እንኾነሉ ግዜ መጺሎ ገለ ኣብነታት እናሰነና ክንከይድ ገንዘብ ከም ካሕሳ ብሓደጋ ንዝሞተ ቤተሰብ ክኽፈል ርኢ ኢና እዚ ገንዘብ ዋላውነታ መተካእታ ዘይብላ ህይወት ክመልስ ኣይኽኣል ተቐበልቱ ንዝተፈላለዩ ወጻኢታት ክሽፍኑ ወይ ንኻልእ ዕማማት ዝቕበልዎ ዳ ይኹን እምበር እቲ ገንዘብ ዋጋቱ ዝሞተ ፍጡር ምዃኑ ክንግንዘቦ ኣለና ስለዚ ገንዘብ መዐየሪ ነታ ዘይትካ ህይወት ኮይኑ ማለት እዩ ኣብ መጻምቲ ኣንጻር ጾታ ዝግበር ውዕል ወይ መርዓ ዝኽፈሉ ዝተፈላለዩ ንዋታውን ገንዘባውን ጉንዖታት ብድሕሪኦም ሒዞሞ ዘለዉ ሕቡእ ኣጀንዳታት ወይ ትርጉም እንተይራ ኣሎ እቲ ዝምጦ ገንዘብ ወይ ገዝሚ ዋጋታ መርዓት ወይ መርዓዊ እዩ እዚ ኣየገርምን ዶ ደቂ ሰባት ባዕልና ብዝፈጠርናዮም ነገራት ከም ገንዘብ ሃይማኖት ወይ ቴክኖሎጂ ወዘተ ኣብ መቑሕ ቁፅሮም ተንበርኪኽናን ተገዚእናን ኢና ታሪኻዊ ኣመጻጽኣ ገንዘብ ለውጢ ወይ ባርተር ካብ ቅድሚ 100,000 ዓመታት ጀሚሩ ወዲ ሰብ ኣብ መንጎ ምልውዋጥ ነገራት ወይ ፍልሚ ዕዳጋ ክገብር ከም ዝጀመረ ይፍለጥ እዚ ዝካየድ ዝነበረ በዚ ሎሚ ንፈልጦ ዘለና ኣብ ቸክ ወረቐት ወይ ሰናቲም ብዛዕለበ ባጤራ ዘይኮነ ሓደ ኣቕሓ ብኻልእ ብምቕያር ዝካየድ ዝነበረ እዚ መስርሕ ብእንግሊዝ ባርተር ሲስተም ይበሃል ዋላ እኳ ቀደም ከም ባጤራ የገልግል እምበር ሎሚ እውን ኣብ መዓልታዊ ህይወትና ስሕት ኢሉ ይቕልቀል እዩ እንተኾነ ምስ ምስፋሕ ከተማታት ምቕልቃል ስልጣኔታትን ባርተር ክስራሓሉ ናይ ገዛእ ርእሱ ሽግራት ክፈጥር ጀመረ ከም ኣብነት ምስ እንወስድ ጫማ ክትገዝእ ትደሊ እሞ ናብቲ ኣብ ከተማኻ ዝርከብ ስራሕ ጫማ ካብ እቶትካ ርብዒት እኽሊ ሒዝካ ትኸዶ ንሱ ዝሰራሓልካ ጫማ ብርብዒት እኽሊ ቐይርካ ድማ ትምለስ ቅኒ ኢልካ ንሰበይትኻ ዝኸውን ጫማ ክሰርሓልካ ርብዒት እኽሊ ሒዝካ ትኸዶ ንሱ ግን ጓሉ ስለ ዝሓመመት መድሃኒት እምበር እኽሊ ኣየድልዮን እዩ ብተወሳኺ ቆርበት ክሳእን ስለ ዝጀመረ ንሓደ ጫማ ብርብዒት እኽሊ ጥራይ እናኸፈለ ክሰርሓልካ ይክእልን እዩ እዚ ማለት ኣብ ናይ ልውውጥ ንግዲ ሓደ ሓበራዊ መዐቀኒ ነገራት የለን ሓደ ነገር ደሊኻ ክትረክብ ግድን ዝሓዝካዮ ትሕዝቶ ዝደሊ መላውጥቲ ትደሊ ብተወሳኺ ናይ መቐመጢ ሽግር ኣሎ እዚ ማለት ሓደ ስራሕ ጫማ ንኹሉ ጫማታቱ ብኮሚደረ ክላወጦ ይክእልን እዩ ምክንያቱ ኮሚደረ ኣብ ጅቡ ነዊሕ እዋናት ክዓቕሮ ስለ ዘይክእል ብዝነ ከምዚ ንድማዩ ኣብ ጥንታዊት ሜሶጶጣምያ ኣብ ከባቢ 3000 ዓመተ ምህረት ቅድሚ ልደተ ክርስቶስ ናይ መጀመርያ ብሩርን ወርቅን ሰናቲም ከም ናይ ዕዳጋ መለዋወጢ ዝተቐልቀለ ሰባት ብቐሊሉ ከዓቕርቦ ከንቀሳቕስዎን ክዋዓሉን ዝኽእሉ ፍሉጥ ዋጋታት ዘለዎ ሰናቲም ብምርካቦም ድማ ኩሎም ክረዕሞ ግድን ነበረ እቲ ስጊንጥር ነገር እቲ ዝጭበጥ ኣብ ዕዳጋታት ባርተር ዝነበረ ጥረ ነገራት ገዲፎም ነቲ ክብላዕ ክስተ ይኹን ሓያል መሳርሒታት ክስርሖ ዘይክእል ወርቅን ብሩርን ብምምላኾም እዩ ንምንታይ ይመስለኩም ወርቅን ብሩርን ንኽርከቡ ጻዕሪ ዝሓቱ ብምዃኖም ኩሉ ግዜ ኣብ ዕዳጋ ውሑዳት እዮም ብተወሳኺ በቲ ንጉስ ኣፍልጦ ስለ ዝተዋህቦም ካልኦት እውን ስለ ዝኣመኑሎም ጉሩማት መሳርያታት ዕዳጋ ይኾኑ እዚ ክሳብ ሎሚ ዘቕፅል ዘሎ ሓቂ ኮይኑ 900ዊት ናይ ዓለምና ሃብቲ ወይ ገንዘብ ኣብቲ ባንክታት ዝህባና ናይ ሕሳብ ደብተር እምበር ኣብዛ ህያው ዓለም የለን ኣብቲ ነዚ ደብተራት ዝህበና ኣካል እምነት ስለ ዘለና ግን ነቲ ተራ መንግስቲ ዘሕትሞ ወራቓቲ ምትሃታዊ ሓይሊ ከም ዘለዎ ቐፂርና ንግዝኣሉ ዝሰፍሐ ጽልዋን ኣሰራርሓን ገንዘብ ነቶም ናይ ስነ ቁጠባ ሊቃውንቲ ክትትርዎ ብምግዳፍ ሓፈሻዊ ርድኢት ክህልወና ግን ገንዘብ ንሰብ ከገልግል ዝመጽእ መምዘኒ መዐየሪ ነገራት እዩ መሰረት ኩሉ ሃብትን ምዕባለን እውን ኣብ ቁጠባ ወይ ኣብ ገንዘብ ዝተመርኮሰ እዩ ስለዚ ገንዘብ ምውናን ኣብ ህይወትካ ዝሓሸ ኣነባብራ ክትነብር ኣይኽእለካ እዩ ገንዘብ ከነምንጽእ ወይ ናብ ገንዘብ ዘለዎ ንምኻድ ክሳብ ናይ ህይወት ፈተና ንዕልፍ ኢና ሕጂ እውን ገንዘብ ድሕሪ ምርካብና ንረኽቦ መከራን ሽግርን ልዕሊ እቲ ገንዘብ ከይሃለወና ንኸፍሎ ይበዝሕ እዚ ከይኣክል ንገንዘብ ንግዝኦን ነምልኾን ኢና ብዘይ ገንዘብ ህይወት የለን ኢልና እውን ንኣምን
ኣብ ሃይማኖታዊ ወይ መንፈሳዊ ኣገላልጻ ሃብታም ሰብ ናብ መንግስተ ሰማይ ካብ ዝኣቱስ ገመል ብዓይን መርፍእ ክትሓልፍ ይቐልል ይብል። እዚ ማለት ግን ንድኽነት ፃዕር ማለት ኣይኮነን። ዝተፈላለዩ መዓልታዊ ድሌታትካ ንምርካብ ኣብ ትገብሮ ናይ ልውውጥ መስርሕ ገንዘብ ክትሕተትን ስለ ዝኾንካ ምናልባት ነዚ ጽሑፍ ኣንቢብካ ድሕሪ ሕጂ ገንዘብ እንታይ ለዮ ትብል እንተኾንካ ጽባሕ ኣፍቃሪትካ ምስ ጠለመትካ ዝብል ደርፊ ወይ ዝጽሑፍ ኣይክመልሰልካን እዩ። እንታይ ደኣ ሓፈሻዊ ዕላማ ናይ ጽሑፍ ገንዘብ ንኽንረክብ እቶም ብገንዘብ ዘይምለሱ ነገራት ከይንኸስር ንገንዘብ ድማ ከም ተራ መዐቀኒ ዕዳጋን መፈጸሚ ንግዳዊ ልውውጣትን ጥራይ ክንሪኦ ዝምዕድ እዩ። እንሆ ድማ ገንዘብ ክንረክብ ጥዕናና ንስእን እሞ መሕከሚ ክኾነና እውን ነቲ ዝኣከብናዮ ገንዘብ ተመዲስና ንዘርዎ ገንዘብ ዝጨበጥናዮ ይመስለና እምበር ማዕረቲ ክንረኽቦ ኢልና ናሃልኮ ኢና ነጥፍኦ። መደምደምታ ኮነና ገለ ካብ ፈሊጣን ብዛዕባ ገንዘብ ምስ ጽቡቕ ወይ ሕጉስ ኣነባብራ ተኣሳሲሮም ዘውግእዎ ኣባህላ ይስዕብ። ጃኮብ ኒድልማን Those who criticize the wealthy don't realize that money is needed to do good things. ጃኮብ ገንዘብ ሽግራት ፈቲሑ መልሲ እውን ኣየቕርብኒ እንተኾነ ግን ድሌታትና ክንረክብ መንገዲ ኸበና ይኽእል እዩ። ዋላ እውን ናብ ጻድ ዝኸበረ ዝዓለም እንተወሰደና ገንዘብ ሓጎስ ክሽምተልና ኣይክእልን ይብል። ቡድሃ መስራቲ ናይ ቡድሂዝም ጎታማ ቡድሃ ክልተ ጫፋት ናይ ናብራ ዝረኣየ ፈላስፋ እዩ። ገንዘብ ምስ ሓጎሳት ተሓይዙ ክዛረብ እንከሎ ካብ በትኽ ገንዘብ ዘይብልና ክንከውን ዝኸፍእ ነገር የልዎን። እንተኾነ ግን ብዝሕ ገንዘብ ምውናኑን ጸገማቱ ይበዝሕ። ስለዚ ዝተማጣጠነ ወይ ማእከላይ ኣነባብራ ህይወት ዝሓሸ ሓጎስ እትረኽበሉ ናብራ እዩ። ብሓፈሻ ሕጉስ ክትከውን ግን እቲ ቁኑዕ ነገር ምዝውታር የድሊ ይብል። ካርል ማርክስ Money plays the largest part in determining the course of history. ገንዘብ ዝዓበየ ኣስተዋጽኦ ኣብ ታሪክ ምስራሕ ኣለዎ። ዘይከም ኮሚኒዛዊ ስነ ሓሳቡ ገንዘብ ንወዲ ሰብ ከገልግል ዝተፈጥረ ነገር እዩ። ናብ ዓወትን ድሌታትን ክትጓናጽፈሉ ታሪክ ክሰርሓሉ ይኽእለካ። ስለዚ ማርክስ ገንዘብ ልዕሊ እቲ ዘስዕቦ ጸገማት መኽሰብ ከም ዘለዎ ይምድር። ቤን ፍራንክሊን The use of money is all the advantage there is in having money. ቤን ፍራንክሊን እቲ ብውልቁ ክህትም ዝኽእል ሰብ እዩ። ኣብታ How to Earn and Save Money ትብል መጽሓፉ ገንዘብ ድሌታትና ክንማልኣሎም ይሕግዙና እኳ እንተኾኑ ሃብቲ ግን ሙሉእ ሓጎስ ክገዝኣልና ኣይክእልን ይብል። ስፒቸንሃወር Wealth is like sea water. The more we drink, the thirstier we become, and the same is true for fame. ስፒቸንሃወር ሓደ ካብ ዓቢ ለውጢ ዘይቀበሉ ፓሲሚስቲክ ፈላስፋ እዩ። ዝበዝሑ ሰባት ብኻዘይ ተፈጥሮ ኢሉ ዝምጉ ዝነበረ እውን እዩ። ገንዘብ ምንጭ መበገሲ መወዳእታ ዘይብሎም ድሌታት ግጭትን ጻዕርን ወዲ ሰብ እዩ። እምበኣርከስ ካብዞም ነገራት ክንሓድም ዘኽእለና ገንዘብ ዘይምውናን ይብል። ኣሪስቶትል The life of money making is one undertaken under completion, and wealth is evidently not the good we are seeking. ገንዘብ ንምውናን ዝግበር ሓለኽለኽ እዚ ዓለም መወዳእትኡ ሃብቲ ንምኽዕባት እንተኾይኑ ትርጉም የብሉን። ገንዘብ ንኻልእ ጽቡቕ ነገራት ምስ ነውዕሎ ህይወትና ሓጎስ ይዓስሎ ይብል ፈላስፋ ኣሪስቶትል። ገንዘብ ምስ ዕላማ ምንባር ክንተኣሳስሮ ንኽእል ኢና። ምኽንያቱ ብዘይ ገንዘብ ክንከዶ ንኽእል ስድርየ ስለ ዘየለ። ዕላማ ምንባርካ ፍቕሪ፣ ሓጎስ፣ ሰላም እንተኾይኑ ግን ኣብ ገንዘብ እንተዘይተወከልካ ይምረጽ። ገንዘብ ሓጎስ፣ ሰላምን ፍቕርን ክሽምተልና እንተዘይክኢሉ ኪኖ ሓፂር ይደርበ። ጸሓፊ ተስፋ ሃይለማርያም ብሩክ ቅነ